ዕዙዝ ሰላምታና ካብ ስቱድዮ ኤሪ ቲቪ ተቐበሉ። ኣብ ውሽጥን ወጻእን ብምዃን ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 2 ሰነ ምሸት ዝተዳለወ ዜናዊ መሰናድኦ ከነቕርበልኩም ተዳሊና ኣለና። ፈለማ ግን ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝበጽሓና ሓበሬታ ኣሎ። ሂላል ወርሒ ሸዋል ጽባሕ ሶኒ 3 ሰነ ክትሰርቕ ትጽቢት ይግበር። ስለ ዝኾነ ኩሎም ኣመንቲ ምስልምና ኣብዚ ዝተጠቕሰ ዕለት ሂላል ወርሒ ሸዋል ክቋምቱ ይግባእ። ምውጻእ ዘረጋገጸ ድማ ቃለ ምስክርነቱ ንዝቐረበ ቤት ጽሕፈት ኢፍታእ ወይ ባይቶ ኣውቃፍ ክህብ ይሕተት። ምስራቕ ሂላል ወርሒ ሸዋል ኣብ ዝተጠቕሰ ዕለት ምስ ዝረጋገጽ ዒድ ሶሉስ 4 ሰነ ይኸውን። እንተዘይኮይኑ ግና ሶሉስ ከም መዛዘሚት ወርሒ ረመዳን ተቖጺራ ዒድ ረቡዕ 5 ሰነ ከም ዝኾነ ንሕብር። ርሑስ ዒድ ኣልፈጥር። ቤት ጽሕፈት ኢፍታእን እስላማዊ ጉዳያትን። ካብዚ ቀጺለ ነዚ ሰዓት ዝተዳለወ ዜናታት ዘቕርበልኩም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታት ፍልም። ሃገራዊ ኮርፖሬሽን መድሕን ኤርትራ ዓመታዊ ኣኼባ ወነንቲ ብርኪ ኣቃኒዑ። ማሕበረ ኮም ኤርትራውያን ነበርቲ ከሰላ ጽምብል ናጽነት ብልዑል ማዕርግ ኣብዒሎም። ኣብ ንኡስ ዞባ ሓጋዝ ዝናብ ኣብ ሰብ ጥሪትን ንብረትን ጉድኣት ኣውሪዱ። ኣሜሪካ ሓተትቲ ቪዛ ናይ ማሕበራዊ መራኸቢታት ኣድራሻኦም ከቕርቡ ዘኽእል ሕጊ ኣጽዲቓ። ኤውሮጳዊ ሕብረት ንፖሊሲታት እስራኤል ኣብ ምዕራባዊ ገማግም ኮኒኑ። ኣብ ሩስያ ኣብ ፋብሪካ መፍረ ተፈንጀርቲ ብዝተኸስተ ነትጒ 79 ሰባት ቆሲሎም። ካብ ዝምስረት 27 ዓመታት ኣቑጺሩ ዘሎ ሃገራዊ ኮርፖሬሽን መድሕን ኤርትራ ቅድሚ 15 ዓመታት 44 ሚእታዊት ካብ ብርክታቱ ንውልቀ ዜጋታት ከም ዝሸጠ ይዝከር። እንሆ ድማ ትማሊ መበል 15 ሓፈሻዊ ዓመታዊ ኣኼባን ሳልሳይ ፍሉይ ኣኼባን ወነንቲ ብርኪ ኣካይዱ። ጋዜጠኛ ሃብቶም ፍረዝጊ ተኸታቲሉ ንዘዳለዎ ጸብጻብ ካልድ መሓመድ ብርሃን ከቕርቦ እዩ። መበል 15 ሓፈሻዊ ዓመታዊ ኣኼባን ሳልሳይ ፍሉይ ኣኼባን ወነንቲ ብርኪ ሃገራዊ ኮርፖሬሽን መድሕን ኤርትራ ል1 ሰነ ኣብ ኣስመራ ሆቴል ኣስማራ ፓላስ ተቓኒዑ። ዋና ኣካያዲ ስራሕ እቲ ኮርፖሬሽን ኣቶ ዘርኡ ወልደሚካኤል ኣብ ዘስምዖ መኽፈቲ ቃል፣ ንኹነታት ሓደጋታትን መድሕንን ኣብ ዓመት 2018 ብደረጃ ዓለም ኣመልኪቱ ኣብ ዝሃቦ መብርሂ፣ ናይ መድሕንን ዳግመ መድሕንን ትካላት ዝለዓለ መኽሰብ ዘኻዕበታሉ ዓመት ምንባሩ፣ ሃገራዊ ኮርፖሬሽን መድሕን ኤርትራ እውን 96.7 ሚልዮን ናቕፋ መኽሰብ ከም ዝረኸበ፣ እቲ 87.9 ሚልዮን ናቕፋ ካብዚ ድማ ናብ ወነንቲ ብርኪ ክመቓራሕ ብመገዲ ቦርድ ተኣሚሙ ከም ዘሎ ሓቢሩ። ኣብ ኤርትራ ምስ ናይ ዝሓለፈ ዓመት ዝወረደ ሓደጋታት ክወዳደር እንከሎ ዝሓሸ እዩ። ኣብ ዓመተ 2018 ናቕፋ 27.8 ሚልዮን ኣቢሉ ዝግመት ሓደጋታት መድሕን ንዘለዎ ውልቀ ሰባትን ትካላትን ኣጓኒፉ። ኣብ 2018 ካብ ዘጋጠሙ ሓደጋታት እቲ ኣብ ልዕሊ ሓንቲ ኣውቶቡስ ናይ 33 ሰብ ህይወት ዝጠፍአን ምስ ክልተ ካልኦት ኣውቶቡሳት ደሚርካ 5.6 ሚልዮን ኣቢሉ ዝግመት ክሳራ ዘስዓበ ሓደጋ ክጥቀስ ይከኣል። ብሓፈሻ ምስ ዝሓለፈ ዓመት ክወዳደር ከሎ ግን 36 ሚእታዊት ከም ዝነከየ ሰነዳት ይሕብሩ። 96.7 ሚልዮን መኽሰብ ብምምዝጋብ ሕጂ እውን ንወነንቲ ብርኪ 87.9፣ ኣብ 2017 ግን 83.8 ሚልዮን ከም መቓርሕ ብመንገዲ ቦርድ ተኣሚሙ ኣሎ። ኣቦ መንበር ቦርድ ዳይረክተራት ሃገራዊ ኮርፖሬሽን መድሕን ኤርትራ ኣቶ ግርማይ ገብረመስቀል ብግዲኡ፣ ንተገዳስነትን ተሳታፍነትን ወነንቲ ብርክን ሕጋውያን ወኪላቶምን ብምምስጋን፣ እቲ ኣኼባ ከም ወትሩ ንኣሰራርሓ ዘጽፍፍ ዘተ ብምእንጋድ ደረኽቲ ሓሳባት ከም ዘመንጩ ጽኑዕ እምነቱ ገሊጹ። ኣብቲ ኣኼባ ፊናንሳዊ ጸብጻብ፣ እቲ ኮርፖሬሽን ኣብ ውሽጥን ወጻእን ዝገብሮም ወፍርታት ብመንጽር ዘለዉ ዕድላትን ብድሆታትን፣ ጸብጻብ ቦርድ፣ ከምኡውን ገስጋስ ናይ ህይወት መድሕን ኣብ ዝብሉን ካልኦትን ዛዕባታት መግለጺታት ተዋሂቡ። ኣብቲ ኣኼባ፣ ቦርድ ኣብ መመሓደሪ ሕጊ ኮርፖሬሽን ክግበር ዝኣመሞ ከፊላዊ ለውጢ ብወነንቲ ብርኪ ክጸድቕ እንከሎ፣ ኮርፖሬሽን ጸብጻባቱ ንወነንቲ ብርኪ ብምቕራብ ኣብ ስርሑ ዝሕግዝዎ ውሳኔታት ከም ዘሕለፈ ጸሓፊ ቦርድ ሃገራዊ ኮርፖሬሽን መድሕን ኤርትራ ኣቶ ኣሌክሳንደር ዘሚካኤል ንኤሪና ሓቢሩ። ናይ ሎማዓንቲ ኣኼባና እቲ ቀዳማይ ክፋል ሳልሳይ ፍሉይ ኣኼባ ወነንቲ ብርኪ ነይሩ። እቲ ካልኣይ ከኣ መበል 15 ዓመታዊ ሓፈሻዊ ኣኼባ ወነንቲ ብርኪ ነይሩና። እቲ ቀዳማይ ክፋል ሳልሳይ ሓፈሻዊ ፍሉይ ኣኼባ ወነንቲ ብርኪ ኣብቲ መመሓደርን መመስረትን ሕጊ ሃኮመኤ ዝኾነ ናይ ሕጊ ለውጢ ክግበር እቲ ቦርድ እማመ ስለ ዘቕረበ፣ ንኸምኡ ዓይነት እማመ ከኣ ብመሰረት ሕጊ ናይ ኤርትራ ኤክስትራ ኦርዲናሪ ሚቲንግ ወይ ከኣ ፍሉይ ኣኼባ ከተካይድ ስለ ዘገድድ፣ ብኡ ምኽንያት ገለ ለውጢ ክንገብር ስለ ዘለና፣ እዚኣ ኣኼባ እዚኣ ኣካይድናያ ማለት እዩ። ብኡ መሰረት ከኣ እቲ ንድፊ ቀሪቡ፣ እቶም ሰብ ብርኪ ከኣ ነቲ ዝቐረበ ንድፊ ምሉእ ብምሉእ ተቐቢሎሞ። ስለዚ ኣብ መመሓደርን መመስረትን ሕጊ ናይ ሃኮመኤ ሓደ ለውጢ ተገይሩ ኣሎ ማለት እዩ። እታ ካልኣይቲ ኩሉ ግዜ ሃኮመኤ ወይ ናሽናል ኢንሹራንስ ኮርፖሬሽን ኦፍ ኤሪትሪያ ዓመታዊ ኣኼባ ወነንቲ ብርኪ የካይድ እዩ። ብኡ መንጽር ከኣ ሎሚ ዓመት መበል 15 ዓመታዊ ኣኼባ ወነንቲ ብርኪ ኣካይዱ፣ ጸብጻባቱ ኣቕሪቡ፣ ውሳነታቱ ወሲኑ ከኣ ብዓወት ዛዚሙ ኣሎ ማለት እዩ። ኣብ 1992 ብመንግስቲ ኤርትራ ዝቖመ ሃገራዊ ኮርፖሬሽን መድሕን ኤርትራ፣ ኣብ 2004 ንዜጋታት 44% ካብ ብርክታቱ ከም ዝሸጠ ሰነዳቱ የነጽሩ። ኤርትራውያን ነበርቲ ከሰላ፣ ደቡብ ኣፍሪቃን ካናዳን ጽንዓት ብጽንዓት ንልምዓት ብዝብል ቴማ መበል 28 ዓመት በዓል ናጽነት ብውዕዉዕ ሃገራዊ መንፈስ ጸንቢሎም። ንዝበጽሓና ጸብጻብ ኣዜብ ብርሃነ ክተቕርቦ እያ። ማሕበረ ኮም ኤርትራውያን ነበርቲ ከሰላ ሱዳን ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስን ኣመሓዳሪ ዞባ ከሰላ ሜጀር ጀነራል ማሕሙድ ባብክርን ኣብ ዝተረኽብሉ ብ28 ግንቦት ጽምብል ናጽነት ብልዑል ማዕርግ ኣብዒሎም። ኣብቲ ብርክት ዝበሉ ኤርትራውያንን ሱዳናውያንን ዝተሳተፍዎ ጽምብል ኣቶ ኢብራሂም ኣብ ዘስምዖ መደረ፣ ናይ ሎሚ ዓመት በዓል ናጽነት ህዝብን መንግስትን ኤርትራ ውጽኢት ንዓመታት ዝቐጸለ ጽንዓቶምን መኸተኦምን ኣብ ዝሓፍስሉ ዘለዉ ትስፉው መድረኽ ይበዓል ምህላዉ ፍሉይ መቐረት ከም ዘለዎ ብምጥቃስ፣ ሽርክነታዊ ጽምዶን ምትሕግጋዝን ሃገራት ቀርኒ ኣፍሪቃ ንምዕባይን ርግኣት ዝሰፈኖ ጎደቦ ንምህናጽን ዝተጀመረ ጉዕዞ ብዝለዓለ ክስርሓሉ ምዃኑ ገሊጹ። ኣመሓዳሪ ዞባ ከሰላ ሱዳን ሜጀር ጀነራል ማሕሙድ ባብክር ብወገኑ፣ ስለቲ ዝተገብረሉ ዕድመ ብምምስጋን፣ ኣብ ጽምብል ናጽነት ኤርትራ ምስታፉ ዝተሰምዖ ሓበን ድሕሪ ምግላጽ፣ በዚ ተኸሲቱ ዘሎ ሓድሽን ትስፉውን መዋእል፣ ታሪኻውን ህዝባውን ሕውነታዊ ዝምድናታት ኤርትራን ሱዳንን ንምድልዳልን ንምምዕባልን ከም ዝሰርሕ ኣረጋጊጹ። እዚ ከምዚ ኢሉ እንከሎ፣ ንኣስታት ሓደ ዓመትን መንፈቕን ስራሕ ኣቋሪጹ ዝነበረ ቤት ጽሕፈት ማሕበረ ኮም ኤርትራውያን ነበርቲ ከሰላ፣ ኣብቲ ዕለት ዳግም ተኸፊቱ ስሩዕ ንጥፈታቱ ከም ዝጀመረ እቲ ዝበጽሓና ሓበሬታ የረድእ። ብኻልእ ወገን፣ ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ፣ ከምኡ እውን ኦታዋ ካናዳ፣ መበል 28 ዓመት ጽምብል ናጽነት ብልዑል ማዕርግ ኣብዒሎም። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመር ኣብ ዘስምዖ ቃል፣ ጽምብል ናጽነት ኪኖ ድግስ መብጽዓና ንትግባረ ዝተሰከምናዮ ሕድሪ ሰማእታት እንሕድሰሉ ዕለት ከም ዝኾነ ገሊጹ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ዓመተ ትምህርቲ 2018/2019 ብስሩዕ ከካይዶ ዝጸንሐ ስፖርታዊ ንጥፈታት ትማሊ 1 ሰነ ኣብ ስታድዩም ኣስመራ ኣብ ዝተኻየደ ስነ ስርዓት ብውዕዉዕ ሃዋሁ ተዛዚሙ። እዚ ቀጻልነት ስፖርት ኣብ ኣብያተ ትምህርቲ ይረጋገጽ ብዝብል ቴማ ካብ ወርሒ ጥቅምቲ 2018 ክሳብ ወርሒ ጉንበት 2019 ንኣስታት ሸሞንተ ኣዋርሕ ዝቐጸለ ውድድራት 10 ዓይነታት ስፖርት ማለት ያታዊ ስፖርት፣ ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ፣ ኩዕሶ ኢድ፣ ቴኒስ ሰደቓ፣ ቴኒስ ባይታ፣ ባድሚንተን፣ ኣትሌቲክስን ማውንቴን ባይክን ዘጠቓለለ እዩ ነይሩ። ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውላይ ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡ እውን ዕዱማትን ብኣሽሓት ዝቑጸሩ ተማሃሮን ኣብ ዝተራኸብሉ መዛዘሚ ስነ ስርዓት መደረ ዘስምዐ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ኣብቲ ውድድራት ልዕሊ 13,000 ስፖርታውያን ከም ዝተሳተፉ፣ ኣብ ኩሉ ዓውድታት ድማ ልዑል ተወዳዳርነትን ብቕዓትን ከም ዝተረኣየ ገሊጹ። ኣብቲ ውድድራት 106 ናይ መባእታ፣ 50 ናይ ማእከላይ ደረጃ፣ 24 ድማ ናይ ካልኣይ ደረጃ፣ ብጠቕላላ 180 ኣብያተ ትምህርቲ ከም ዝተሳተፉ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ስፖርት መምህር ሞሳዝጊ ገዝሃይ ሓቢሮም። ኣብ መወዳእታ ንዕዉታት ሽልማት፣ ንብሉጽ ኣበርክቶ ንዝገበሩ ዳይሬክተራት ድማ መተባብዒ ተዓዲሉ። ኣብ ንኡስ ዞባ ሓጋዝ ምምሕዳር ከባቢ ሓሽሻይ ብ30 ጉንበት ዝወቕዐ ብህቦብላ ዝተሰነየ ብርቱዕ ዝናብ ኣብ ኣባይቲ፣ ጥሪትን ሃብቲ ገረብን ጉድኣት ኣውሪዱ። በቲ ንልዕሊ ሓደ ሰዓት ዝዘነበ ዝናብ 80 መንበሪ ኣባይትን ሓሙሽተ ትካላት ወሃብቲ ኣገልግሎትን ክፈርስ እንከሎ፣ 150 ዓበይቲ ኣግራብ ከምኡ እውን ዓንድታት ኤሌክትሪክሲቲ ከም ዝወደቐ፣ 20 ጤለ በጊዕ ድማ ብውሕጅ ከም ዝተወስዳ ኣመሓዳሪ እቲ ምምሕዳር ከባቢ ንኤሪና ሓቢሮም። ካብ ከተማ ሓጋዝ ንሸነኽ ሰሜናዊ ምዕራብ ኣስታት 19 ኪሎ ሜተር ርሒቓ ትርከብ ምምሕዳር ከባቢ ሓሽሻይ ልዕሊ 10,000 ነበርቲ ኣለውዋ። እዚ ከምዚ ኢሉ እንከሎ፣ ብ1 ሰነ ኣብ ምምሕዳር ከባቢ ዓዲ ኣረይ ብዝወቕዐ ብዝወቕዐ በረድ ዝተሓወሶ ብርቱዕ ዝናብ ወዲ 54 ዓመት ሰብኣይ ብበርቂ ክመውት እንከሎ፣ ሓንቲ ገዛ ምስ ምሉእ ንብረታ ከም ዝተቓጸለት ወኪል ኤሪና ሓቢሩ። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ እትርከብ መደበር ጥዕና ንቕሓት ነበርቲ ክብ ኣብ ምባል ብሓፈሻ ምውሓስ ጥዕና ኣዴታትን ህጻናትን ከኣ ብቐንዱ ዕዙዝ ኣበርክቶ ትገብር ከም ዘላ ተገሊጹ። ኤሪና ዝተወከሰቶም ተገልገልቲ ኣብ ዝሃብዎ ሓበሬታ፣ እታ መደበር ጥዕና ጎኒ ጎኒ እቲ እትህቦ ኣገልግሎት ኣፍልጦ ሕብረተሰብ ኣብ ምክልኻል ሕማማትን ተጠቃምነት ዘመናዊ ሕክምናን ክብ ንምባል እውን ጎስጓሳት ከም እተካይድ ብምግላጽ፣ ከም ውጽኢት ናይዚ ተርእዮ ሕማማት ከምኡ እውን መጠን ሞት ኣደን ዕሸልን እናነከየ ከም ዝመጸ ኣብሪሆም። ተሓጋጋዚ ነርስ መሓሙድ ሳልሕ ብወገኑ፣ ኣብታ መደበር ጥዕና ኣገልግሎታት ክንክን ቅድምን ድሕርን ሕርሲ፣ ክታበት፣ ክንክን ኣደን ህጻንን ካልእን ከም ዝወሃብ ብምጥቃስ፣ ሳላ በብእዋኑ ዝካየድ ጎስጓሳት ቁጽሪ ተገልገልቲ እናዛየደ ይመጽእ ብምህላዉ፣ ጽበት ክፍልን ሕጽረት መሳርሒታትን ብኣጋ ፍታሕ ክናደየሉ ኣዘኻኺሩ። መደበር ጥዕና ሮብሮብያ ንኡስ ዞባ ፎሮ ንምምሕዳራት ከባቢ ማሕፊድ፣ ዓረብቶን ሩባ ሓዳስን ተገልግል። ብምውህሃድ ክፍሊ ቱሪዝም ዞባ ጋሽ ባርካን ጨንፈር ሚኒስትሪ ጥዕና እቲ ዞባን ኣብ ትካላት ወሃብቲ ኣገልግሎት ንዝነጥፉ ሰራሕተኛታት ኣብ ምቁጽጻር ተመሓላለፍቲ ሕማማትን ኣተሓሕዛ ተኣንገድትን ዘተኮረ ኣስተምህሮኣዊ ስልጠና ኣብ ከተማ ባረንቱ ተዋሂቡ። ንጸብጻብ ኣካል መብራህቱ ኣማኑኤል ኣልኣዛር። ኣብቲ ካብ 29 ክሳብ 31 ግንቦት ዝተዋህበ ስልጠና፣ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ፣ ኣብ ምክልኻል ብጾታዊ ርክብ ዝመሓላለፉ ሕማማት ሰፊሕ መብርሂ ድሕሪ ምሃብ፣ ኣብ ትካላት ወሃብቲ ኣገልግሎት ዝነጥፉ ባህሪ ስርሖም ኣብ ግምት ብምእታው ዝያዳ ጥንቃቐ ከዘውትሩን ኣብ ምክልኻል እቶም ሕማማት ግቡእ ተረኦም ክጻወቱን ኣዘኻኺሩ። ኣብቲ ጨንፈር ክኢላ ምክትታል ሕማም ዓባይ ሰዓል ኣቶ ሰመረ ፍስሃ ብግዲኡ፣ ብዛዕባ ጠንቅታት እቲ ሕማምን ሜላታት ምክልኻሉን ፍወስኡን ድሕሪ ዝሃቦ መግለጺ፣ ነቲ ሕማም ንምቁጽጻር ኣብ ዝካየድ ዘሎ ጻዕሪ ሸለልትነትን ግጉይ መረዳእታን እቶም ቀንዲ ብድሆታት ምዃኖም ኣብሪሁ። ዋና ዳይሬክተር ክፍሊ ቱሪዝም ዞባ ጋሽ ባርካ ኮሎኔል ሓምድ ዩሱፍ ኣብ ዝሃቦ ቃል፣ ኣብ ትካላት ወሃብቲ ኣገልግሎት ዝነጥፉ ሰራሕተኛታት ብሓደ መዳይ ዕግበት ዓማዊል ንምምላእ፣ ብካልእ ሸነኽ ድማ ጥዕናኦምን ጥዕና ተኣንገድትን ንምሕላው ዝለዓለ ሓላፍነት ክስከሙ ብምዝኽኻር፣ ነቲ ዓቢ ሓላፍነት ብብቕዓት ንምዕማም ንቕሓቶምን ኣፍልጦኦምን ከዕብዩ ተላብዩ። ኣብ ከተማ ባረንቱ ሆቴላትን መዕረፊ ኣጋይሽን ኣብያተ መግብን መስተን፣ ኣብያተ ቁርሲ፣ ኣብያተ መስተን ፋስት ፉድን ዘጠቓልላ ኣስታት 140 ትካላት ወሃብቲ ኣገልግሎት ቱሪዝም ኣለዋ። መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ምምሕዳር ፕረዚደንት ዶናልድ ትራምፕ ናብ ሃገሩ ዘእቱ ቪዛ ዝሓቱ ገያሾ ናይ ማሕበራዊ መራኸቢታት ምሉእ ኣድራሽኦም ከቕርቡ ዘኽእል ሕጊ ኣጽዲቑ። ብመሰረት እዚ ሓድሽ ሕጊ፣ ሓተትቲ ቪዛ ኣብ ማሕበራዊ መራኸቢታት ዝጥቀምሉ ኣስማት፣ ቁጽሪ ቴሌፎን፣ ኢሜይልን ካልእ ዝርዝራዊ መረዳእታን ክሕተቱ እዮም። ዕላማ እዚ ኣብ ወርሒ ግንቦት 2018 ዝተኣመመ ሕጊ፣ ጸጥታ ንምውሓስ፣ ብቐንዱ ድማ ሽበራዊ ተርእዮታት ንምግታእ ምዃኑ ሚኒስትሪ ጉዳያት ወጻኢ ኣሜሪካ ብ2 ሰነ ኣፍሊጡ። እዚ ሕጊ እዚ ብኣውርኡ ነቶም ብስራሕን ትምህርትን ናብ ኣሜሪካ ዝገሹ ዕላማ ዝገበረ ኮይኑ፣ ዓመታዊ ንልዕሊ 14 ሚልዮን ሰባት ክጸሉ ከም ዝኽእል እዩ ዝእመት ዘሎ። ይኹን እምበር፣ እዚ ሓድሽ ሕጊ ንዝተወሰኑ ሰበ ስልጣንን ዲፕሎማሰኛታትን ከም ዘይምልከቶም ተገሊጹ። ምምሕዳር ፕረዚደንት ትራምፕ ናብ ሃገሩ ናይ ዝኣትዉ ስደተኛታት ሞያ፣ ብቐንዱ ድማ ምልከት ቋንቋ እንግሊዝ ከም ቅጥዒ ክውሰድ ዝሓለፈ ቀረባ መዓልታት እማመ ከም ዘቕረበ ጸብጻባት ይገልጹ። ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ኣሜሪካ ኮይኖም ምህላዎም እዩ ፕረዚደንት ትራምፕ ክሕብር ጸኒሑ። ኤውሮጳዊ ሕብረት እስራኤል ኣብ ምዕራባዊ ገማግም ንእትኽተሎ ዘላ ፖሊሲታት ብትሪ ኮኒኑ። እቲ ሕብረት ብ1 ሰነ ኣብ ዘውጽኦ መግለጺ፣ እስራኤል ኣብቲ ከባቢ ብሓፈሻ ኣብ ምብራቓዊ ሸነኽ ከተማ ኢየሩሳሌም ድማ ብፍላይ ትገብሮ ዘላ ዘይሕጋዊ ምስፍሕፋሕ ንቕልውላው ዞባ ማእከላይ ምብራቕ የጋድዶ ከም ዘሎ ገሊጹ። እቲ ምስፍሕፋሕ ኣብ መንጎ እስራኤልን ፍልስጤምን ንዘሎ ወጥሪ ንምህዳእ ንዝካየድ ዘሎ ዞባውን ኣህጉራውን ጻዕርታት ቀንዲ ዕንቅፋት ኮይኑ ከም ዘሎ እዩ ኤውሮጳዊ ሕብረት ሓቢሩ። ባይቶ ጸጥታ ሕቡራት ሃገራት ኣቐዲሙ ንፖሊሲታት እስራኤል ኣብ ምዕራባዊ ገማግም ከም ዝኾነነ ዘመልክቱ ጸብጻባት፣ እስራኤል ግና ነቲ ናይ ምስፍሕፋሕ ስጉምቲ ትቕጽሎ ከም ዘላ የረድኡ። እስራኤል ኣብቲ ኣብ 1967 ጎቢጣ ዝሓዘቶ መሬት ኣስታት 600,000 ዜጋታታ ኣስፊራ ከም ዘላን ነቲ ሰፈራታት ተስፍሖ ከም ዘላን ይግለጽ። ብ1 ሰነ ኣብ ሩስያ ኣብ ፋብሪካ መፍረ ተፈንጀርቲ ብዝተኸስተ ሓደጋ ነትጒ ብውሕዱ 79 ሰባት ከም ዝቖሰሉ ማዕከናት ዜና እታ ሃገር ኣቃሊሐን። በቲ ኣብ ማእከላይ ሸነኽ ሩስያ ኣብ ዝርከብ ፋብሪካ ዘጋጠመ ሓደጋ ኣብ ልዕሊ እቲ ፋብሪካን ኣብቲ ከባቢ ዘሎ ህንጻታትን ዕንወት ከም ዝወረደ ሰብ መዚ እታ ሃገር ሓቢሮም። ጠንቂ እቲ ሓደጋ ቴክኒካዊ ክኸውን ከም ዝኽእል ዝእምቱ እቶም ሰበ ስልጣን ንምጽራዩ መርመራ ይካየድ ከም ዘሎ ኣፍሊጦም። ኣብ ወርሒ ነሓሰ 2018 ኣብቲ ከባቢ ዝርከብ ካልእ ተመሳሳሊ ፋብሪካ ብዝተኸስተ ሓደጋ ነትጒ ብውሕዱ ሰለስተ ሰባት ከም ዝሞቱን ዓሰርተታት ከም ዝቖሰሉን ጸብጻባት ይጠቕሱ። ናይ መወዳእታ ዜና። ገለ ፍርያት ህንዲ ብዘይ ታሪፍ ንምእታው ክግበር ንዝጸንሐ ንግዳዊ ሓለፋታት ከልዕሎ ምዃኑ ፕረዚደንት ትራምፕ ብ1 ሰነ ኣፍሊጡ። እቲ ሓለፋታት ካብ ዝመጽእ ረቡዕ 5 ሰነ ክለዓል ምዃኑ እዩ ፕረዚደንት ትራምፕ ገሊጹ። ህንዲ ኣብ ዕዳጋታታ ንኣሜሪካ ዘዕግብ ክፉትነት ከም ዘይገበረት ዝወቐሰ ፕረዚደንት ትራምፕ፣ እቲ ብወገን ሃገሩ ክግበር ዝጸንሐ ሓለፋታት ክለዓል ምዃኑ ኣብ ዝሓለፈ ወርሒ መጋቢት ምግላጹ ኣይርሳዕን። ህንዲ ከም ኣብ ምምዕባል እትርከብ ሃገር ክግበረላ ዝጸንሐ ሓለፋታት ክለዓል ግቡእ ምዃኑ እዩ ፕረዚደንት ትራምፕ ኣብ ውልቃዊ ናይ ትዊተር ገጻቱ ኣስፊሩ ዘሎ። መጠን ቁጠባዊ ዕቤት ህንዲ ትሑት ከም ዘሎ፣ መጠን ሽቕለት ኣልቦነት ኣብታ ሃገር ድማ ሓድሽ ክብረ ወሰን ከም ዝሓዘ ኣብ ዝግለጸሉ ዘሎ፣ እቲ ብኣሜሪካ ዝተወስደ ስጉምቲ ከቢድ ቁጠባውን ማሕበራውን ተጽዕኖ ክፈጥር ከም ዝኽእል እኳ ተንተንቲ ቁጠባ ይገልጽ እንተለዉ፣ መንግስቲ ህንዲ ግና ዝጥቀስ ጽልዋ ስለ ዘይህልዎ ብዙሕ ግምት ከም ዘይወሃቦ ሓቢሩ። ክሳብ ምዝዛም ወርሒ ጉንበት እቲ ንግዳዊ ሓለፋታት ብዝፈጠሮ ዕድላት ኣስታት 5.6 ቢልዮን ዶላር ዝግመት ካብ ቀረጽ ነጻ ዝኾነ ፍርያት ህንዲ ናብ ኣሜሪካ ከም ዝኣተወ ጸብጻባት ይጠቕሱ። ምምሕዳር ፕረዚደንት ትራምፕ ካብ ቱርኪያ ኣብ ዝግበር ዝነበረ እታው ንዝጸንሐ ተመሳሳሊ ንግዳዊ ሓለፋታት ከም ዘልዓሎ ይፍለጥ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።